ሰላም ክቡራት ተኸታተልቲ ኤርትርያን ሜድያ ኔትወርክ፣ ናብ ናይ ሎሚ እዋናዊ ዜናና ብደሓን መጻኹም። ሎሚ ሶኒ 6 ሚያዝያ 2026፣ እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ብቕትለት ሓላፊ ስለያ ኢራን፣ ንመርከብ ኲናት ኣሜሪካ ብዝገደደ መጥቃዕቲ ሚሳይል፣ ደብዳብ ኣብ ትካላት ኒውክሌር ጸዓትን፣ ከምኡ እውን ኣብ መንጎ ኣሜሪካን እስራኤልን ብዝተፈጥረ ወተሃደራዊ ፍልልያትን ኣብ ውሽጢ ኣሜሪካ ብዝተላዕለ ከቢድ ፖለቲካዊ ምትፍናን ናብ ኣዝዩ ተኣፋፍን ዝተሓላለኸን መድረኽ ተሰጋጊሩ ይርከብ። ነዚ ኩሉ ሓደስቲ ምዕባለታት ብዝርዝርን ብዕምቆትን ክንትንትኖ ኢና። ብቐጥታ ናብቲ ዝርዝር ከነስግረኩም። ፕሬዚደንት ኣሜሪካ ዶናልድ ትራምፕ ንመንግስቲ ኢራን ሂብዎ ዝነበረ ናይ 10 መዓልታት ዕድል ወይ ወተሃደራዊ ናይ ግዜ ገደብ ንሰሉስ ሰዓት 8 ምሸት ብግዜ ምብራቕ ኣሜሪካ ምሕላፉ ይዝከር። ይኹን እምበር፣ እዚ ትራምፕ ኣብ ልዕሊ ሲቪላዊ ትሕተ ቅርጺ ኢራን ዝገብሮ ዘሎ መጥቃዕቲ ናይ ምፍጻምን ናይ ምፍርራሕን ከቢድ ዞባውን ዓለማውን ነቐፌታ የልዕል ኣሎ። ሚኒስተር ጉዳያት ወጻኢ ኢራን ሰይድ ዓባስ ምስ ፈረንሳዊ መዘንኡ ጂን ኖኤል ባሮት ኣብ ዝገበሮ ርክብ፣ ኣሜሪካ ነዚ መጥቃዕቲ እንተ ደኣ ፈጺማ፣ ካብ ዕጡቓት ሓይልታት ኢራን ቆራጽን ኩለንትናውን ምላሽ ብዘይጥርጥር ክወሃባ ምዃኑ ኣጠንቂቑ ኣሎ። ሰይድ ዓባስ፣ እዚ ናይ ኣሜሪካ ምፍርራሕ ንገበናት ኲናትን ጃምላዊ ህልቂትን ንቡር ናይ ምግባር ስጉምቲ እዩ ክብል ኮኒንዎ። ብተወሳኺ፣ ፈረንሳዊ ሚኒስተር ጉዳያት ወጻኢ ባሮት፣ እዚ ኣብ ልዕሊ ትሕተ ቅርጺ ዝግበር ምፍርራሕ ኣብቲ ዞባ ዝያዳ ውጥረት ይፈጥር ምህላው ብምግላጽ፣ ዲፕሎማስያዊ ፍታሕ ከም ዘድሊ ኣስሚሩሉ። ኣብ ውሽጢ ኣሜሪካ እውን እዚ ምፍርራሕ ከቢድ ስግኣት ይፈጥር ኣሎ። ኣቐዲሙ ምክትል ኣማኻሪ ሃገራዊ ጸጥታ ኣሜሪካ ኣብ እዋን ፕሬዚደንት ባራክ ኦባማ ዝነበረ ቤን ሮድስ፣ ሎሚ ንመደብ ቱደይ ናይ ቢቢሲ ሬድዮ 4 ኣብ ዝሃቦ ቃለ መሕትት፣ ትራምፕ ነዚ ናይ ኢራን ኲናት ዝሕዘሉ ዘሎ ኣገባብ ወተሃደራዊ ኣማኸርቱ ገዲፉ በይኑ ኣብ ሓደ ክፍሊ ኮይኑ ውሳኔታት ይገብር ከም ዘሎ ዝመስል ምዃኑ ብምግላጽ፣ ነቲ ፕሬዚደንት ዝገብሮ ዘሎ ናይ ገበን ኲናት ምፍርራሕ ብትሪ ነቒፍዎ። ቤን ሮድስ ብተወሳኺ፣ ሰራዊት ኣሜሪካ ንትራምፕ ኣይፋል ንምባል ድሉዋት እንተኾይኖም ክንርኢ ኢና ክብል ገሊጹ ኣሎ። ሮድስ ወሲኹ፣ ትራምፕ እዚ ኲናት ኣብ ጠረጴዛ ዝርርብ ጥራይ ከም ዝዛዘም ክቕበሎ ከም ዘለዎን፣ ኢራን ዋላ እኳ ብመጥቃዕትታት እንተተዳኸመት፣ ንጸቢብ ባሕሪ ሆርሙዝ ብምዕጻው ኣብ ዓለማዊ ቁጠባ ክትፈጥሮ እትኽእል ማሕንቆ ብምርኣይ፣ ብኻልእ መዳይ ዝያዳ ሓይላ ከም ዘላ ኣረዲኡ። እዚ ፖለቲካዊ ምትፍናን፣ ኣሜሪካ ኣብዚ ኲናት ክሳብ ክንደይ ውሽጣዊ ሓድነት ስኢና፣ ፖሊሲኣ ብሓደ ሰብ ጥራይ ይዝወር ከም ዘሎ የነጽር። እቲ ቤን ሮድስ ዘልዓሎ ሓሳብ ኣዝዩ ዓሚቕ ፖለቲካዊ ትርጉም ኣለዎ። ሰራዊት ኣሜሪካ ብመሰረት ሕጊ ዓለም ሲቪላዊ ዕላማ ንምህራም ዝወሃብ ትእዛዝ ክነጽጎ መሰል ኣለዎ። እዚ ኣብ ውሽጢ ፔንታጎን ከቢድ ፖለቲካውን ሕጋውን ቅልውላው ዝፈጥር ኮይኑ፣ ንሰራዊት ኣሜሪካ ኣብ መንጎ ተኣማንነት ንሕገ መንግስትን ትእዛዝ ንላዕለዋይ ኣዛዝን ኣብ ቀራና መንገዲ ዘእቱ እዩ። ብኻልእ ወገን፣ ኢራን ንሚኒስተር ጉዳያት ወጻኢ ሰይድ ዓባስ ነዚ ፍልልያት ብምጥቃም ንኣሜሪካ ከም ገበነኛ ኲናት ኣብ ቅድሚ ዓለም፣ ብፍላይ ድማ ኣብ ቅድሚ ሃገራት ኤውሮጳ ከም ፈረንሳ ንምግላላ ትሰርሕ ኣላ። ፈረንሳ ዲፕሎማስያዊ ፍታሕ ምጽዋዓ ድማ፣ ሃገራት ኤውሮጳ ካብዚ ናይ ትራምፕ ኣዕናዊ ወተሃደራዊ ፖሊሲ ይርሕቃ ምህላወን ዘመልክት እዩ። ኢራን ነቲ ኲናት ብኣጽዋር ጥራይ ዘይኮነስ፣ ብሞራላውን ሕጋውን መድረኻት ዓለም እውን ትዋግኦ ኣላ። እቲ ወተሃደራዊ ደብዳብ ኣብ ትካላት ጸዓት ናይ ኢራን ናብ ዝለዓለ ጥርዙ በጺሑ ኣሎ። ሚኒስተር ምክልኻል እስራኤል፣ እስራኤል ካትዝ ኣብ ዘውጽኦ ወግዓዊ መግለጺ፣ ሰራዊት እስራኤል ንዓቢ ትካል ፔትሮ ኬሚካል ናይ ኢራን ኣብ ከተማ ኣሳሉየህ ብኸቢድ ከም ዝደብደቦ ኣፍሊጡ። ካትዝ ወሲኹ፣ እዚ መጥቃዕቲ ምስቲ ኣብ ዝሓለፈ ሰሙን ዝተፈጸመ ደብዳብ ተደሚሩ፣ ነተን ፍርቂ ናይታ ሃገር ፔትሮ ኬሚካል ዘፍርያ ትካላት ብምውቃዕ፣ 85 ሚእታዊት ናይ ሰደድ ፔትሮ ኬሚካል ናይ ኢራን ካብ ጥቕሚ ወጻኢ ከም ዝገበሮን ከም ዘይሰርሕን ገሊጹ ኣሎ። እዚ ንስርዓት ኢራን ናይ ዓሰርተታት ቢልዮናት ዶላራት ከቢድ ቁጠባዊ ክሳራ እዩ ዝበለ ካትዝ፣ እዚ ኢንዱስትሪ ንሓለዋ ሰውራን ዝምውልን ወተሃደራዊ ሓይሊ ኢራን ዝሃንጽን ቀንዲ ሻምብቆ ምዃኑ ኣረዲኡ። ማዕከን ዜና ፋርስ ኣቐዲሙ ኣብቲ ኣብ ሳውዝ ፓርስ ማእከል ጋዝ ሓያሎ ፍንጀራታት ከም ዘጋጠመ ክሕብር እንከሎ፣ ማዕከን ዜና ታስኒም ድማ ንምክትል ኣመሓዳሪ ቡሸር ብምጥቃስ፣ ክልተ ኩባንያታት ፔትሮኬሚካል መጥቃዕቲ ከም ዝወረደን ኣረጋጊጹ። ብመሰረት ጸብጻብ ታስኒም፣ ሓያሎ ናይ ምህርቲ ኣሃዱታት ዋላ እኳ ዕንወት እንተበጽሐን፣ ክሳብ ሕጂ ግና ሰብኣዊ ክሳራታት ከም ዘየለ ተገሊጹ ኣሎ። እዚ ናይ ሎሚ ሶኒ መጥቃዕቲ ዝመጽእ ዘሎ፣ ካብቲ ብዕለት 18 መጋቢት እስራኤል ኣብ ልዕሊ ማእከል ጋዝ ሳውዝ ፓርስ ዘካየደቶ መጥቃዕትን ዝሰዓበ ኣህጉራዊ ጫውጫውታን ድሕሪ ሒደት ሰሙናት እዩ። ጣህራን ሕነ ንምፍዳይ ኣብ ቀጠር ዝርከብ ሓደ ማእከል ጸዓትን ኣብ ሃገራት ወሽመጥ ዝርከቡ ካልኦት ዕላማታት ጸዓትን ብምህራም ምላሽ ሂባ ነይራ። እዚ መጥቃዕትታት ኣብ ትሕቲ ቅርጺ ጸዓት ብምትኳሩ ነቲ ብኣሜሪካን እስራኤልን ዝተጀመረ ኲናት ዝያዳ ዘጋድዶ ክኸውን ከሎ፣ ዋጋ ነዳዲ ኣብ ዓለም እውን ክብ ኢሉ ይቕጽል ኣሎ። ነዚ ስዒቡ ፕሬዚደንት ኣሜሪካ ዶናልድ ትራምፕ ብዛዕባ እቲ መጥቃዕቲ ኣቐዲሙ ከም ዘይፈልጥ ኣብ ማሕበራዊ መርበብ ኣስፊሩ ነይሩ። እዚ ድማ ኣብ መንጎ ኣሜሪካን እስራኤልን ዘሎ ሓድነት ሕቶ ዘልዕል ክኸውን እንከሎ፣ ቀዳማይ ሚኒስተር ቤንጃሚን ነታንያሁ ግን እስራኤል በይና ስጉምቲ ከም ዝወሰደት ብምርግጋጽ ነቲ ኩነታት ኣነጺርዎ ኣሎ። እቲ ዝያዳ ዘሻቕል ምዕባለ ናይ ሎሚ ግና ናይ ኑክሌር ሓደጋ እዩ። ኣህጉራዊ ትካል ጸዓት ኑክሌር ከም ዘረጋገጾ፣ እዚ ሓድሽ መጥቃዕትታት ኣብቲ ኒኩሌሳዊ መመንጨዊ ጸዓት ቡሽሀር ቀጥታዊ ዕንወት እኳ እንተዘየውረደ፣ ካብ ዶብ እቲ ትካል 75 ሜትሮ ጥራይ ርሒቑ ከም ዝወደቐ ብሓድሽ ናይ ሳተላይት ስእልታት ተረጋጊጹ ኣሎ። ሓላፊ እቲ ትካል ራፋኤል ማርያኖ ግሮሲ፣ እዚ ስጉምትታት ንመን ዕላማ ከም ዝገበረ ብዘየገድስ፣ ንኒኩለሳዊ ድሕነት ኣዝዩ ሓደገኛ ምዃኑን ብህጹጽ ደው ክብልን ከም ዘለዎ ኣጠንቂቑ። እቲ ብእስራኤል ዝተፈጸመ ደብዳብ ኣብ ትካላት ፔትሮኬሚካል ንቁጠባ ኢራን መምለሲ ናብ ዘይብሉ ደልሃመት ንምእታው ዝዓለመ ብርቱዕ ጂኦ-ቁጠባዊ ኲናት እዩ። 85 ሚእታዊት ሰደድ ኢራን ካብ ጥቕሚ ወጻኢ ምግባር ማለት፣ ስርዓት ኢራን ነቲ ማእለያ ዘይብሉ ዝኸፍሎ ዘሎ ወተሃደራዊ ወጻኢታት ምምዋል ሓለዋ ሰውራን ዘካይደሉ ዓቢ ቁጠባዊ ምንጪ ምቑራጽ ማለት እዩ። ይኹን እምበር፣ እቲ ኣብ ዝሓለፈ 18 መጋቢት ዝነበረ ፍጻመታትን እቲ ሕጂ ዘሎን ብሓባር ክረአ እንከሎ፣ እስራኤል ነዚ ስርሒታት በይና እተካይዶ ምህላዋ፣ ንኣሜሪካ እውን ኣብ ዘይተጸበየቶ ዞባዊ ሓደጋ ትሸማ ምህላዋ የረድእ። ብተመሳሳሊ፣ ኣብ ውሽጢ እስራኤል ከቢድ ሰብኣዊ ክሳራ የጋጥም ኣሎ። ኣብ ሰሜናዊት ከተማ ሃይፋ ብባለስቲክ ሚሳይላት ኢራን ኣብ ዝወረደ መጥቃዕቲ፣ ኣርባዕተ ሰባት ኣብ ትሕቲ ዝፈረሰ መንበሪ ህንጻ ሞይቶም ተረኺቦም። ሰራዊት እስራኤል ድማ ነዚ ሓደጋ ተኣሚኑሉ ኣሎ። ኣብ ሃገራት ወሽመጥ ድማ ሰበ ስልጣን ፉጀይራ ኣብ ምብራቓዊ ገማግም ሕቡራት ኢማራት ዓረብ ዝርከብ ህንጻ ቴሌኮም ዱ ብድሮን ኢራን ዕላማ ከም ዝኾነ ኤጀንሲ ዜና ዋም ኣፍሊጡ። ኣብዚ መጥቃዕቲ ዝኾነ ሰብኣዊ ጉድኣት ከም ዘየጋጠመ ተገሊጹ ኣሎ። ኣቐዲሙ እውን ኣብታ መዓልቲ ሓደ ዜጋ ናይ ጋና ጉድኣት ከም ዝወረዶ ተሓቢሩ ነይሩ። ኢራን ነቲ ኣብ ልዕሊኣ ዝወርድ ዘሎ ደብዳብ ናብ ውሽጢ መሬት እስራኤልን ሃገራት ወሽመጥን ብምስግጋር ብዙሕ ግንባራት ዘለዎ መጥቃዕቲ ተካይዳ ኣላ። ኣብ ሃይፋ ዘጋጠመ ሞት ኣርባዕተ ዜጋታት፣ ኢራን ሚዛን ራዕዲ ንኽትፈጥር ትጽዕር ምህላዋ ዘርኢ እዩ። እስራኤል ሓያል ስርዓተ ምክልኻል ኣየር ዋላ እኳ እንተለዋ፣ ባለስቲክ ሚሳይላት ኢራን ንከተማታት እስራኤል ምህራሞም ንውሽጣዊ ጸጥታን ስነ ልቦናን ህዝቢ እስራኤል ኣብ ከቢድ ሻቕሎት ዘእቱ እዩ። ብኻልእ ወገን፣ ንሲቪላዊ ትሕተ ቅርጺ ሃገራት ወሽመጥ ዕላማ ምግባር፣ እዘን ሃገራት ንኣሜሪካ ዝሃብኦ ሎጂስቲካዊ መዓስከራት ደው ንኸብላ ጸቕጢ ንምግባር ዝዓለመ እዩ። ብወገን ኢራን ዝወሃብ ዘሎ ወተሃደራዊ ምላሽ ናብ ኣሜሪካውያን መራኽብ ኲናት እውን ኣተኲሩ ኣሎ። ሓለዋ ሰውራ ኢራን ሎሚ ኣብ ዘውጽኦ መግለጺ፣ ኣብ ልዕሊ USS ትሪፖሊ ዝተባህለት መርከብ ኲናት ኣሜሪካ ፍጥነት ዘለዎም ሚሳይላት መጥቃዕቲ ብምፍጻም፣ እታ መርከብ ንድሕሪት ክትሃድም ከም ዝገበራ ኣፍሊጡ። እዛ ሄሊኮፕተራትን ነፈርትን እትስከምን ኣስታት 3500 ሰራዊት ዝጸዓነት መርከብ፣ ናብ ማእከላይ ምብራቕ ብዕለት 27 መጋቢት ከም ዝኣተወት እዩ ማእከላይ እዚ ወተሃደራዊ ሓይሊ ኣሜሪካ ኣፍሊጡ ነይሩ። ሓለዋ ሰውራ ኢራን ከም ዝገለጾ፣ እዚ መጥቃዕቲ ነታ መርከብ ናብ ደቡባዊ ወገን ህንዳዊ ውቅያኖስ ብህጹጽ ንድሕሪት ክትምለስ ኣገዲድዋ ኣሎ። ኣሜሪካ ግና ኣብዚ ዝቐረበ ክሲ ኢራን ዛጊት ወላ ሓንቲ ምላሽ ኣይሃበትን። USS ትሪፖሊ ዝተባህለት ዓባይ መርከብ ኲናት ኣሜሪካ ብሚሳይላት ተሃሪማ ንድሕሪት ክትምለስ ምግባራ፣ ኢራን ኣብ ባሕሪ ሓያል ናይ ጸረ መርከብ ዓቕሚ ከም ዘለዋ ዘረጋግጽ እዩ። 3500 ሰራዊት ዝሓዘት መርከብ ዕላማ ምግባር ነቲ ግጭት ናብ ኣዝዩ ዝለዓለ ደረጃ የሰጋግሮ ኣሎ። እታ መርከብ ናብ ደቡባዊ ህንዳዊ ውቅያኖስ ምፍንታታ ድማ፣ ኣሜሪካ ኣብ ቀረባ ርሕቀት ኮይና ሓይላ ናይ ምርኣይ ስትራተጂኣ ስግኣት ስለ ዝፈጠረሉ፣ ንድሕሪት ከም ዝሰሓበት ዘመልክት ኮይኑ፣ ንወተሃደራዊ ጽልዋኣ ኣሜሪካ ኣብ ማእከላይ ምብራቕ ብዓቢኡ ዝፈታተን እዩ። ዝኸበርኩም ተዓዘብትና፣ ንሎሚ ኣብ ማእከላይ ምብራቕ ዘተኮረ እዋናዊ ዜናና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልው ብቐጻሊ ከነቕርበልኩም ኢና። ንቻነልና ኤርትሪያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።